ኣብ ክልል ትግራይ እናተጋደደ ዝመጸ ገዲድካ ምግዳል ደው ንክብልን ውዕሊ ፕሪቶርያ ብምሉእነት ክፍጸም ከም ዘለዎን ዝጽውዕ ሰላማዊ ሰልፊ ሎሚ ቀዳም 11 ሓምለ 2018 ዓመተ ምህረት ኣብ ኣዲስ ኣበባ መስቀል ኣደባባይ ተኻይዱ። ኣብቲ ሰልፊ ዝረኸብናዮም ፖለቲከኛታት ኣቦ መንበር ዓረና ኣይተ ዓምዶም ገብረስላሴ፣ ምክትል ኣቦ መንበር ባይቶና ኣይተ ዮሴፍ በርሀን ፕሬዝደንት ውድብ ወለዶ ትግራይ ኣይተ ጉዕሽ ግደይን ትግራይ ብሰንኪ ጉጅለ ህወሓት ኣብ ዝኸፍአ ጸገም ብምህላዋ ንመንግስቲ ፌዴራልን ዓለም ለኸ ማሕበረሰብን ጻውዒት ሰላም ንምቕራብ ከም ዝመጹ ገሊጾምልና። ዘይሕጋዊ ጉጅለ ህወሓት ኣብ ልዕሊ ኣደታት፣ መናእሰይ፣ ህፃናትን ለውፅሖ ዘሎ ግፍዒ ብፍላይ ምስ ኣገዲድኻ ምስላፍ ወይ ምሕፋስ ግፋ፣ ምስኡ ተኣሳሲሩ እውን ምስ ውዕሊ ፕሪቶርያ ምፍራስ፣ ምስ ኲናት ምፍሕጣር ወይ ምልዕዓል፣ እዚ ንምቅዋም ኢና እቲ መፂና ዘለና። እዚ ቤት ምኽሪ ሰላምን ለውጥን ትግራይ ብሓባር ለዳለዎ ሰላማዊ ሰልፊ እዩ። እዚ ድማ ፃውዒት ሰላም እነቕርበሉ፣ ማሕበረሰብ ዓለም ፀገም ማሕበረሰብ ትግራይ ክርዳእ፣ መፈራረምቲ ውዕሊ ፕሪቶርያ ፀገም ትግራይ ክርድኦ፣ ህዝቢ ኢትዮጵያ፣ መንግስቲ ኢትዮጵያ እውን እቲ ኣብ ትግራይ ዘሎ ፀገም ተረዲኡ ኣካል መፍትሒ ክኾኑ፣ ንባዕሎም ኣካል መፍትሒ ገይሮም ከቕርቡን ሰላም ኣብ ዓድና ዝነፍሰሉ ንምግባር እዩ። ኣብ ትግራይ ናይ ሰላም ናይ ለውጢ ድምፅታት ብምሉኦም ካብ ትግራይ ክወፁ ከም ዝተገበረ ይፍለጥ። ስለዚ እቲ ናይ ለውጢ ሓይሊ ናይ ሰላም ሓይሊ ዝነበረ ሙሉእ ሙሉእ ብዝበሃል ደረጃ ካብ ትግራይ ክወፅእ ተገይሩ ኣብዚ ኣዲስ ኣበባ ከም ዘሎ እዩ ዝፍለጥ። እቲ ኣብ ትግራይ ዘሎ ከዓ ብብረት ተዓፊኑ ድምፂ ከውፅእ ኣብ ዘይኽእለሉ ኩነታት እዩ ዘሎ። ዓፈና፣ ግፋ፣ ሰራዊት ገፊፍካ ናብ ወይ ከዓ እዞም መናእሰይ ገፊፍካ ናብ ሰራዊት ምእታው፣ ከምኡ እውን ብኤርትራ ዚርካ ናብ ሱዳን ወሲድካ ምሻጥ፣ ኣብ ትግራይ ዘይግበር ዘሎ ግፍዒ የለን። ስለዚ ከም ደለይቲ ሰላምን ለውጥን ንዚ ክነውግዝ ስለ ዝግባእ፣ ድምፅና ናብ ማሕበረሰብ ዓለም ክነጋውሕ ስለ ዝግባእ፣ ነቲ ኣብ ትግራይ ዘሎ ህዝብና እውን ድምፁ ክንኮኖ ስለ ዝግባእ ኢና ኣብዚ ሰላማዊ ሰልፊ ፀዊዕና። ቤት ምኽሪ ሰላምን ለውጥን ዘተሓባበሮ ሰላማዊ ሰልፊ እዩ ተኻይዱ ሎሚ። ኣብኡ ኢና ተራኺብና ዘለና ማለት እዩ። ተጋሩ ኢትዮጵያውያን ኣብ ዘመንና ክቡራት ኢና፣ ቀጻሊ እውን ክንከብር ኢና። በቲ ሕጂ ኣብ ስልጣን መፂኡ ዘሎ ሕሱር ኣረኣእያን ሕሱር ፖሊሲ ዝሓዘን ጉጅለ ግን፣ እቲ ትማሊ ታሪኽ ዝሰርሕ ዝነበረ መንእሰይ ትግራይ ከምቲ ዝረእኻዮ ንዓዱን ንህዝቡን ካሊእ መስዋእቲ ዝኸፍል ዝነበረ ሎሚ ክሽየጥ ክትርኢ ከለኻ ብጣዕሚ ዘሕፍር ስለ ዝኾነ፣ ደለይቲ ለውጥን እቲ ናይ ነበርቲ ኣዲስ ኣበባን ወፂኦም ነዚ ንምቅዋም እዩ እቲ ሓደ ዓብዪ ዕላምኡ። እቲ ካልኣይ ዕላማ ኲናት ጠጠው ንምባል እዩ። ኩሎም ፀገማትና ብሰላም እምበር ብኲናት ክንፈትሖም የብልናን ዝብል መርገፂ ዝሓዘ እዩ። ስለዚ ፀገማት ትግራይ ኣለውና፣ እቶም ዘለውና ብዘተን ብልዝብን ክንፈትሖም ኣለና ኢሉ እዩ ዝኣምን። ትግራይ ካብ ሕጂ ንደሓር ኲናት ይኣትዋ፣ ፀገማትና እውን ትሕቲ ኲናት ክንፈትሕ ንኽእል ኢና። ኩሎም ፀገማት ሕጂ ኣብ ትግራይ ዘለዎም ትሕቲ ኲናት ክንፈትሖም ንኽእል ኢና ዝብል መገሲ ዝሓዘ እዩ። ፌደራል እውን እቲ ዘይመልኦ ክምልእ፣ ካልኦት ሓይልታት እውን እቲ ዝተረፈ ክምልኡ፣ ኣብ ስምምዕ ፕሪቶርያ ተመዛበልቲ ካልኦት ካልኦት ዝለዓሉ እውን ብምሉእነት ንምትግባር ዝዓለመ ሰልፊ ኢና ንርኢ ዘለና ማለት እዩ። ኣብ ክልል ትግራይ ንነዊሕ እዋን ሰላማዊ ቃልሲ ክቃለስ ዝጸንሐ ፓርቲ ዓረና ኣቦ መንበር ዝኾኑ ኣይተ ዓምዶም ገብረስላሴ፣ ኣብዚ ሕዚ እዋን መንእሰይ ወለዶ ኣካል ሰላማዊ ቃልሲ ይሰርሕ ብምህላው ጽቡቕ ጅማሮ ምዃኑ ገሊጾም። እዚ ድማ ንዓረና ቀሊል ዘይበሃል ዓወት ምዃኑ ኣረዲኦም። መንእሰይ ትውልድ ብፍላይ ኣካል ሰላማዊ ቃልሲ ይኾን ኣሎ፣ ኹናት እውን ይቃወሞ ኣሎ። 2012 2013 ኣብ ትግራይ ሰላም ክመፅእ ብሕታዊ ፓርቲ፣ እምነት ዝነበሮ ፓርቲ ዓረና ትግራይ ጥራሕ ነይሩ። ሕዚ ግን ብዙሓት ፓርቲታት፣ ብዙሕ መንእሰይ፣ ህዝብና ሃም ህዝቢ እውን ሰላም ኢና እንደሊ ዝብል ቅዋም ብምሓዙ ቀሊል ዘይበሃል ዓወት እዩ ኢልና ኢና ንወስድ። ግን ሙሉእ ዝበሃል፣ ከምቲ ዝበልኩኻ፣ ብመረፃ ህዝቢ ብድልየቱ መሪፁ ስርዓት ምቕያር ትኽእል ተሎ፣ ዓርሰ እምነቱ ተዓቢ ተሎ፣ ናይ ማን እውን ለውጢ ትመፅእ ተሎ ግዜ እዩ። ቀንዲ ዕላማ እቲ ሰላማዊ ሰልፊ ዝሓተትናዮም ኣይተ ዮሴፍ በርሀ፣ ንመንግስቲ ፌደራል፣ ማሕበረሰብ ዓለምን ብቐንዱ ድማ ንህዝቢ ትግራይ ፃውዒት ንምቕራብ ምዃኑ ሓቢሮም። ንመን ኢና ክነስምዕ እንደሊ ዝብል ሓደ ህዝብና ኣሎ። ብዋናነት በዓል ናይዚ ለውጢ እዚ ህዝብና ስለ ዝኾነ ህዝብና ድምፁ ከስምዕ፣ ነቲ ድምፂ ዘይብሉ እውን ድምፂ ክኾኖ ሓደ እዩ። ካልኣይ ከዓኒ ፌደራል መንግስቲ ኣሎ። ፌደራል መንግስቲ ህዝቢ ትግራይ ኢትዮጵያዊ ምዃኑ ይፍለጥ እዩ። ደሓር ዝተፈላለዩ ድልየታት ክህልዉ ይኽእሉ እዮም፣ ሕጋዊ መስርሕ ተኸቲሎም ዝፍፀሙ። ሕዚ ግን ህዝቢ ትግራይ ኢትዮጵያዊ ህዝቢ እዩ። ስለዚ መንግስቲ ኢትዮጵያ ህዝቢ ትግራይ ናይ ምሕላው ግዴታ ኣለዎ። ሻዕብያ ኣትዩ ንህዝቢ ትግራይ ድላዩ ክገብሮ ከሎ ሱቕ ኢሉ ክርኢ ኣይኽእልን። ህዝቡ ናይ ምሕላው ግዴታ ኣለዎ። ስለዚ ፌደራል መንግስቲ ዝሰምዕ ሰሚዑ፣ ዝገብሮ ክገብር ኣለዎ። ካልኣይ ከዓ ማሕበረሰብ ዓለም። መሪሕነት ጉጅለ ህወሓት ንህዝቢ ትግራይ ከም ትሕጃን ፍልፍል እቶትን ከም ዝሓዞ ኣይተ ዓምዶም ገብረስላሴ ገሊጾምልና። እዞም ሓይሊ እዚኦም ሰለስተ ምኽንያት ኣለዎም። ሓደ ናይ ውልቆም ድሕንነት ዝፈጸምዎ ናይ ኲናት ወንጀል ኣሎ፣ ሙስና ኣሎ፣ ናይ ስልጣን ግዕዝይና ኣሎ፣ ብዙሕ ጸገማት ኣለዎም። ንውልቆም ከለላ ይደልዩ እዮም። ህዝቢ ትግራይ ሃም ትሕጃ እዮም ሒዞሞ ዘለዉ። ካልኣይ ፍልፍል እቶቶም ገይሮሞ እዮም። ፍልፍል እቶት ካብ ኲናት የትርፉ እዮም። ካብ ሓፂነ መፀን፣ ካብ ብረታ ብረት ትፈልጥ ኢኻ፣ ካብ ነዳዲ፣ ጨው፣ ካብ በጀት፣ ካብ ናይ ዲያስፖራ መዋጮ ገንዘብ ይእክቡ እዮም። ፍልፍል እቶት ገይሮሞ ኣለዉ። ካልእ ስልጣን እውን ተወሳኺ ኣብ ስልጣን ምጽናሕ ሃም ናይ መማረፂ ዘይብሉ ስራሕ ገይሮም እዮም ዝወስድዎ። መንእሰይ ንባዕሉ ምንባር ንክኽእል ኣይተ ዮሴፍ በርሀ ጸዊዖም። ክነብሩ ንሳቶም ቤተሰቦም ንኸንብሩ፣ ናብ ደገ ዘውፅእዎም ደቆም ከናብሩ እዮም እቲ መንእሰይ ዘሰውእዎ ዘሎ። ምንባር ስለ ዝፈትዉ ማለት እዩ። ምንባር ስለ ዝጠቕሞም። ነቲ መንእሰይ ሰዊእኻ ንስኻ ትነብር ማለት እዩ። ስለዚ እዚ ክርዳእ ክኽእል ኣለዎ። እቲ ምስኦም ዘሎ እየ ዘለኹ፣ እቲ ካሊእ ተረዲእዎ እዩ። ሕዚ መይት ከተማ ኣዲስ ኣበባ ወይ ከዓ ምምሕዳር ኣዲስ ኣበባ እውን ፅቡቓት እንትና ስራሕቲ ጀሚሩ ኣሎ። ሰብዚ ዝመፅእ ዘሎ መንእሰይ እንተነኣሰ ስራሕ ክረክብ ክናበር ዝገብር፣ እዙታት ሓደ መፍትሒ እውን እዩ ኢለ እየ ዝኣምን። እቲ ኣብ ትግራይ ዘሎ መንእሰይ ብዝተኽኣለ መጠን ዓርሱ ካብ ሞት ከድሕን ኣለዎ፣ ካብዚኦም ከግልል ክኽእል ኣለዎ። ዘይሕጋዊ ጉጅለ ህወሓት መናእሰይ እናሓፈሰ ናብ ሱዳን ይሸጦም ከም ዘሎን ኣዴታት ካብ ደቀን ተፈልየን ኣደዳ ሓዘን ይኾና ከም ዘለዋን እውን ኣብቲ ሰልፊ ተገሊጹ።